ሰራዊት ትግራይ ካብ መፈለምት እውን ንድሕንነት ትግራይን ህዝቢ ትግራይን ዝቃለስ ህዝባዊ ኳኑ አባላት ሰራዊት ትግራይ ይገልጹ ህዝብና ኮይና እንዳልማዕና ዳተዋጋና ተንስወርወን ነዊትን ርዑትን ናብ ነረን መልስ ክንመልሶ ኢና ጸሚኒ አተሐሳሱ አይብል ትክንጻወሮ ንኽእል ነገር ግድና ንጻወር ንህዝብኻን ንሃገርካን ዘይኸውን ነገርኻ በፍጹም ካብ ሓደ ትግራዋይ መለክዑን ይኾነ ስለዚህ እሱይትዋና ኣብ ህዝብና ዝበጽሕ ሓደጋ ስለዘሎ እዩ ንዒናውን ንቃለሰል ሰራዊት ማለት አካል ናይ ተሕረሰብ እዩ ካብ ተሕረሰብ ዝተፈጠረ እዩ መገልገላይ ናይ ህዝብ እውን እዩ ካሊ ማሕበራዊ ምንቅስቃስ ታልዮም እውን ምስቲ ሕብረተሰብና ኮይና ከነገልግል ከነወፊ ቁርባትና ሰራዊት ትግራይ ያው ናይ ህዝብ ትግራይ ሰራዊት ተቢል ናይ ህዝብ ትግራይ ሰራዊት ስለ ዝኾነ አንሕና ንድሕንነት ትግራይና ንቃለስ ንቀጻሉውን ያው መስዋዕት ንኸፍሎ ስራሕቲ ኩሉ አካልና ንጎድል ደምና ይፍሰስ ኢልና ንትግራይ ስለ ዝኾነ እዚ ጠመየ እዚ ለይ ተኸፈለን እዚ ዘይኮንኩ እዚ ዘይማላእኹም ለይ ጥይት ጎዲልን ዝባሃል ነገር የለን ካብ ጸላእት ተዋጊኡ ማሪኽ ዝዋጋይ ተወፋይነቱ አነ ንባዕለይ ንምግላጽ ዘሸግር እዩ ሓዚ ዝካየድ ዘሎ ቃልሲ ምርግጋጽ ህልውና ህዝቢ ትግራይ ካብ ሕሉፍ ቃልስን ተቃለስትን ትግራይ ሰፊሕ ተመክሮን ጀግንነትን ዝወረሰ እዩ ዝበሉ እዞም አባላት ምውሃድ ነባር ዓቕምን ሓድሽ ወለዶ ተጋዳላይን ድማ ተኣምር ዘበለ ውጽኢት ከም ዘመዝገበ ይገልጹ ናይ ወለድና ዝና ተወራረሰ ዝመጽእ ስለ ዝኾነ ተዝን የወለዶ እውን ዝክዕ ናይ ወለዶ ናይ ኣሕዋቱ ተቐቢሉ ጽቡቕ ኣስተዋጽኦ እናገበረ እዩ ስለዚ ክልቲኡ ተጎራሪሱ ተዘን ናይ ጸላእትና ኣብ ምምካት ዓብይ ኣስተዋጽኦ ዘለዎ እዩ ኩሉ ምድላዋት ዝገበረ ተሓስባ ራእያ ፈጢሩ ዓቕም ፈጢሩ ንጸላእት ክምክዝ ዝኽእል ዓቕም ደረጃን እናፈጠረ እዩ ዝብል እምነት ለና ቱ ጽንዓትን ቱ ታሪኽን ናይ ትግራዋይ ኣውሪሶምና እዮም ንሕና እውን ናቶም ተኸቲልና ያው ካብ መጀመርያ ጀሚርና ክሳዕ ሕዚ ያው ብናትና ለሎ ወለደና እሳቶም እውን ኣለዉ ምሳና ክሳዕ ሕዚ የምትኻእ ምጉራስ ያው ብደንብ እናተምሃርና ካብኣቶም እናተሳሕለ እዩ ዝኸድለ ቃልሲ መውረድ ዝበሃል እውን እዚ ባህጊ ህዝቡ እናቀደመ መስዋዕትነት ዝኸፍል ሰራዊት ሕዚ እውን ነቲ ሰላም ዘብህግ ህዝቡ ዝቐርብ ኩሉ መማረጽ ሰላም ንምጥቃም ድልው ምዃኑ ዝገለጹ እዞም ተጋደልቲ እዚ እንተዘይኮይኑ ግና ከም ቀደሙ ሰራዊት ትግራይ ንረብሓ ህዝቡ ደው ከም ዝብል ኣረጋጊጾም መንግስቲ ታት ኩሎም ክትጥቀም ከም ዝግባእ መርበብ ሓበሬታ ትግሃት ጸብጺቦም አበ መበል 20 ክፍለ ዘመን ብርክት ዝበሉ ገበናት ጆኖሳይድ ከም ዝተፈጸሙ ጸብጸበት መርበብ ሓበሬታም በዚ ድማ ህፃናትን ደቂ ኣንስትዮን ዝርከብኦም ልዕሊ 200 ሚልዮን ሰባት ህይወቶም ከም ዝሓለፈም ይፍለጥ አበ ትግራይ አበ አንቀጽ 2 ቃል ኪዳን ውድብ ሕብራት መንግስታት ዝተቐመጡ ኩሎም ገበናት ተፈጺሞም እዮም ዝበለት ይጸብጻብ በዚ ድማ ክሳብ ፍርቂ ሚልዮን ሰባት ህይወቶም ከም ዝሓለፈም አረዲኦም ተስፋሕፋሒ ሓይሊ ትምክሕቲ ኣምሓራ ውልቀ መላኺ ኣፍወርቅ ኢሳያስ አፈወርቅን አበ ትግራይ ዝተፈጸመ ከቢድ ገበነ ጆኖሳይድ ብቐንዱ ዝመርሑ ዘተሓባብሩን እዮም ዝበለ መርበብ ሓበሬታ ትግሃት እዚ ድማ ሚኒስተር ጉዳያት ወጻኢ ፊንላንድ ፔካ ሃሲስቶ ከም ዘረጋገጽዎም ትግራይን ተጋሩን ን100 ዓመታት ካብ ምድረ ገጽ ንምጥፋእ ዕላማ ዝገበረ ምዃኑ ኣመልኪቱ ሰራዊት ፋሽስት ጉጅለ አብይ አሕመድ ወራሪ ሰራዊት ውልቀ መላኺ ኢሳያስ ሓይሊ ትምክሕቲ ኣምሓራን አበ ትግራይ ጅምላው ጨፍጫፍ ጸታው ዓመጽ እስራትን አገዲድካ ምስዋርን ሓዊሱ አበ ልዕሊ ህዝቢ ትግራይ ዓለም ዘደመመ ገበን ጆኖሳይድ ከም ዝፈጸሙ ዝሓበረ ትግሃት እዚ ድማ ብዝተጸንዐ ኾነ ተባሂሉ ዝተፈጸመን ምዃኑ ኣረጋጊጽሎም ህዝቢ ዞባ ምዕራብ ትግራይ ብጸላእቲ ዝተፈላልዩ ማዕልያ ዘይብሎም ግፍዕታት እናተፈጸመሉውን ክብሩን መንነቱን ናብ ዋጋ ዕዳጋ ከእተወ ቃልሶ ጸናኺሩ ይቕጽል ምህላው ኣመራርሓ እቲ ዞባ ገሊጾም እቲ ክጅመር ዝሕሰብ ዘተ ሰላም ህዝቢ ዞባ ምዕራብ ትግራይ ዝደልዮን ብሃንቀውታት ጽበይኑ ዝበሉ እቶም ኣካላት ኣመራርሓም እንተኾነ ግን ዝለዓለ ብልሓትን ጥንቃቐን ከም ዝሓትት ኣስሚሮም ለለዉ እቲ ዘተ ሰላም ዝድለው ውጽኢት እንተዘያምጽኡ ድማ ንዝውሰድ ካልእ ኣማራጺ ንምፍጻም ህዝቢ ዞባ ምዕራብ ልክዕ ከምቲ ካልእ ህዝቢ ትግራይ ድሉ ምዃኑ ኣረጋጊጾም ኣለዉ ደስታ ገብሩ ብዝርዝር ኣዋዲድዎሎም
ملاء تجراوين متنات علمو بلفنت استولع كينات تعبو هزبي زوا معراب تجراي لكع كمتي قال تجراوي بقفع تجفجفو كام مربتو تمزابيلون هافتون نبرتون عنيون توريرن يوم أبزو قداد هوام ندمتو أنا تجراي مبره زهاو أمرار حائط زوا أيت بروه زفرو ويزرو يشي تاركن أيت حدقو قبر ولدن اتي كام وزملت هزبي أب سلسته تخفافيلو عدد تفلالي قفعتاتن بدلاتن يخون كم زل يوم أرد يوم ህዝቢ ትግራይ ዝፍለጥ ኣላ ሓንቲ መለለይቲ ባህሪኡ ክንጭቁና ካይና ክንገዝእ ካይና ክነመሓድረ ካይና ብዘይ ኣግባብ ንዝበልዎ ዝኾነ ይኹን ስርዓት ግን ካብኡ ዘድሊ ኩሉ መስዋዕት እናኸፈለ ዝመፅእ ህዝቢ እዩ ነዚ እውን እዩ ኣብ ርእሲኡ ጆኖሳይድ ክፍፀም ተገይሩ ዘሎ ጫፍ ናይቲ በደል ግን ፍላይ ዋላ እኳ ኩሉ ህዝቢ ትግራይ ተኾነ ኣብ ዞባ ምዕራብ ዘይተነገረ እምበር ዘይተፈፀመ ግፍዒ የለን ማለት ይከኣል እዩ ስድራ ቤት ተበቲኑ ቆልዓ ምስ ሰበይቲ ውሉድን ወላድን ሰብኣይን ሰበይትን ተበቲኖም እዮም ዘለዉ እዚ ህዝቢ እዚ ተዓፅዩ እኽሊ ኸይረክብ ኣብ ፀገም ዘሎ ህዝቢ ኣብ ዓለም ተራእዩ ዘይፈልጥ ግፍዒ ኣብ ህዝቢ ትግራይ ይፍፀም ኣሎ ህዝቢ ዞባ ምዕራብ ትግራይ እቲ ገሊኡ ንሱዳን ዝተሰደደ ከም ዘሎ ይፍለጥ እዩ ገሊኡ ብትሕቲ ፀላኢ ዝነብር ኣብ ጭቆና ዘሎ ህዝቢ ኣሎ እቲ ካሊእ ክፋል ከዓ ናብዚ ሓጂ ሓራ ዝወፀት መሬት ትግራይ ተመዛቢሉ እዩ ዝርከብ ዘሎ ማለት እዩ ኣብ ሰለስቲኡ ከባቢ ዘሎ ናይ ዞባ ምዕራብ ትግራይ ህዝቢ ኣብ ብጣዕሚ ዝኸፍአ ኩነታት ይዝርከብ እዚ ህዝቢ ኣብ ታሪኹ ንመግዛእትን ጭቆናን ኣሜኒሉ ኣይፈልጥን ስለዝኾነ እውን እዩ እዞም ደመኛታት ፀላእቲ ከፋፊሎም ንምጭፍጫፍን ንምብትታንን ዓሊሞም ኣብ ልዕሊኡ ንምእማኖም ዘፀግሙ ግፍዕታት ዝፍፅምሉ ዘለው ዝበልኡ እቶም ኣመራርሖም ነዚ ኩሉ ብድሆታት ተፃዊሩ በብዘለዎ ኮይኑ ኣንጻር ፀላእቱ ብፅንዓት ይቃለስ ከም ዘሎ ድማ ተዛሪቦም ህዝቢ ዞባ ምዕራብ ካብ ቃልሲ ወፃኢ ካሊእ መማረፂ ከም ዘየለ ብግልፂ ነዚ ዝቕበሉ እዮም ኢሳያስ ዝመራሕዩ ኣብይ ይቕበሎ ዲነ እዚ ነገር እዚ ግዜኦም ሽሙት ዘለው ዓቕሚ ስካዕ ዝረኽቡ እዮም ዝረባረቡ ዘለው ዝብል ስለ ዝኾነ ንሕና ተጋሩ ንዓና ብዝምቹ ነገር ክንከዶ ኣለና ብጣዕሚ ጥንቁቓት ክንኮን ክንክእል ኣለና ግዜና እውን ክንርዳእ ክንክእል ኣለና እቲ ግዜ ንመን ይጠቅም ዝብል ግዜና ሓሊና ክትግበር እንተኽኢሉ ፅቡቕ ሰየ ክትግበር እንተዘይክኢሉ ግን እቲ ግዜ ንዓና ብዝምቹ እምበር ንዓኦም ብዝምቹ ክኾነ የብሉን እዩ ናይ ህዝብና ዘይኸውን ድሕር ኮይኑ ግን ብቕልፅምና ክንፈትሖ ክንክእል ኣለና ከምኡ ኢልና ነዊሕ ግዜ ክንከይድ የብልና ዝብል ኣብ ህዝብና ዘሎ ሕራነ ኣብ ህዝብና ዘሎ ሞራል ብደንብ ምሕላው የድልየና እዩ ኣብ መወዳእታ ንኹሉ መእሰሪኡን መፍትሒኡን ኣብ ኢድና ምዃኑ ብእውነ ተረዲእና ሓድነትናን ስምረትናን ዝያዳ ደልዲልና ምቅላስ ድማ መማረፅ ዘይብሉ ጉዳይ ምዃኑ እውን መልእኽቶም ኣመሓላሊፎም እዮም ፋሽስታውያን ሓይልታት ኣብ ልዕሊ ደቂ ኣንስትዮ ትግራይ ዝፈጸምዎ መጥቃዕቲ ኾነ ተባሂሉ ዝተፈጸመን ናይ ነዊሕ ግዜ ጽንተት ህዝቢ ዕላማ ዝገበረ ምዃኑ ሰብ ሞያ ጥዕና ገሊጾም ኣብ ልዕሊ ደቂ ኣንስትዮ ትግራይ ዝበፅሐ ጸታዊ መጥቃዕቲ HIV ኤድስ ሓዊሱ ብኻልኦት ዝተፈላለዩ ሕማማት ንኽጥቅዓን ብስእነት መድሓኒት ተወሳኺ በሰላ ክበፅሐንን ይግበር ከም ዘሎ ብምሕባር ነዚ ብምርዳእ ኩሉ ሕብረተሰብ ኣይንበርስን ብምባል ዓርሱ ክከላኸል ይግባእ ክብሉ ድማ እቶም ሰብ ሞያ ፀዊዖም ዳናይ ትሕደጎ ተወሳኺ ኣለዎም እቲ እዋን ልፍንታውያን ወረርቲ ሓይልታት ብኩሉ ኣንፈት ኣብ ልዕሊ ትግራይን ህዝቢ ትግራይን ወራር ዝፈጸሙሉን ሰፋሕቲ ሰብኣዊ ገህሰታት ዝፍጽሙሉን ወቕቲ እዩ ነይሩ እዛ ንእስቲ ድማ ካብ ዞባ ምዕራብ ትግራይ ከባቢ ዓደረመፅ ኣብቲ ከባቢ ይፍጸም ንዝነበረ ግፍዕታት ግዳይ ንዘይምዃን እግረ የውፅእኒ ኢሎም ምስ ስድራኣ ካብ መረበታ ዝተመዛበለት ይኹን እምበር ካፍቲ ባርባራዊ ግፍዒ ግን ኣየምለጠትን ኣብ ከባቢ ቃፍታ ክንበፅሕ ከለና ትብል እታ በዓልቲ ታሪኽ ጻልእቲ ሓሸሽታዊ أبي أحمد شعية مسيامنا مسموعنا جن نام خدوا بتاون سينا أناس عديك هلا عليه عدي سلز فاقعتني خلهم خلخو من كون كأخنا عدي خد على لي يلهم نعدي أوجد فيه كويتهم حزمني خنا بمحيلي مسكادو أنا جن عديك أبري بجاهم قدفني نتوالكو عدي جن أتعلمت إني أنا حليت أنا عصرت معاكم ولا مسام توقعي زي دخان بوتا يوصلني أنا جن سؤالي حالي فيا أنا نفسي كله قرافن وقعن دمن كوني كوت إلى ون حسوا كوني كم تدي قبل مسارة جركم زوعخما نعون وقعني قتلني أنا موتي هتحشني مساعدكم موت هلني خالكم اسغم معي توماتين خي نعخدكم تطقلكم كان زي تخدونا هنقوراكم يلم عصرت يخون نيرم أنا جن حما عني رشعو نفسي وانا يفلت أني رأينا قوتت يوم زوستر نيرم أصندالكو هم دا يوروني بوتا ني بجاهم دالكو نساو لهم لمانكو
مزية نشيرون مدحانتون يرخوكن بأقوى حي إيش لكاميت كوني بزح مكره خفوقات حليفنا حفز لنا يوون بخفوقات بتميتنا زلنا نسات راح يكونتن جاف جكانة زوم فاشيشت عبركت زبالة دك أنستيون بزسكح حقونتات تفتسيميو تزفت مودما استفلالي أكلا ومقداتي سنة لبونا وسنبراتن كم أون ولد زبرس HIV إيدس حاويسو باستفلالي حمامات كل كما تاجيريو قبل عندك أنستيو تجري زتفتسمة أتاو متقعتي بغندو دما كونه تواهلو التجبار مسنات حزب تجري مفتسمي لأم تدقيمهم ليولو أب هوسبيتال مقالة حلفي كيس تيم HIV إيدس ويزر هيوت أرجاون دكتور ملأكو برهان هنا نوح جزيت إنسان نحاسير جزيت إنسان سلام تخانا بدحري جنت حرات سر تو نا أنت تخونتات نقص صلي تجيرني هذا تو نماذج سراويت عفت ساعات سو كدفر خلا خواني اللي HIV كراوح جيرو سو مكلا خلا ميلاتات لكي تقام أي تجيرو مدحنتات لكي ركبي تجيرو هذه لتتأنسوا هتصانات بوزيتيف لبزحات التولد الله نيوم ده ولا ملي في اللطة صانت لا بتعم بزحات يوم نيونا فليقنا يوم ده كنا متحنت كنجمر الله ما يخالنا ولا HIV الله نيمو كي تتنكفوني تبلتون ساعتهم مدفار بتاع يوم زداليو مالتيونا حدا حدين دك أنستيو زي حسن أخي HIV زي ولانس HIV الله نيمو كقد فني ويلن عندنا HIV زي لو تقدر تسويس كجاس سنز جبرنا جرالو مالتي تعمي زست أنا مالت شيلو عدل لمبراس لزخونة تي كل جزء قط منا زيو إذا تجبرات دما نابتهم من زي فلتو عشلات قداي زجبرن نينويح جزيت أنت كسب زخل حدا جازل لو ويو دما يبلا HIV positive لخون حرات سب الخالي أبا يبك كذلك خالن يوم تكال حرشان مجبن علم أب تجراي بزول خلكلان دادي نحرستاي تجراي قرب زمنا ودخعي بأجمال نقدون كقاعز كم استجددت تكال مجبن يقريتام تكال حرشام مجبن علم أب تجراي بزول خلكلان دادي نحرستاي تجراي قرب زمنا ودخعي بأجمال نقدون كقاعز كم استجددت تكلم عت أمريكا USAID أفليتهم أب تجراي دحري استولع قلع خوينات حرست تجراي زمنا ودخعن مرزر انحويسو نمفرينة حرشام الرجاز مجو حسنان والسنت زخونو قرب التوتات حرشام بقليلو كرخبو اي كاولن زباله USAID دحري بركز زبالو محلقاتاس نحرست تجراي نمبصح ناب تجراي زات وزمناو دخعي ناب تتقمتي نمبصح دما حصرت ندادي قندي صقم كم زخونه ارغاغيصلوم حرست تجراي بتي زلو صقم ندادي كتقملوم زغبوم التاوتات غيزي خرامات يحلفم كم زلو زغلصتي تكال نتي زلو صقم نمقلال دما زات وزمناو دخعي باغمالن ادغون ناب غطرات تجراي نمغعاز تكال مغبن حرشان عالم يگدد كم زلو افليطلوم زي خبركم متخطاتلتنا زيناتات الساعات بزي زازمنا نمكتالكم أزينا نمسجن بروح معد قناتكم تمني حلواتنا دحننتنا بغنطنا سجرايت سعر